ኣንጻሩ ተጽልኦ ዘለኻ ነቲ ድለይቲ ፍትሒ፣ መዓስ ኢኻ ግን ፕሮግራም ሒዝካስ ነቲ ህግደፍ ክትጭፍጭፎ? ኣርእየና እስከ። 1 ዊክ፣ 5 መዓልቲ ንህግደፍ ህረሞ። እኒኻ ምስ ሻሚ ሽኮር ግን ክትለሓሓዝ፣ ንሕኮሎ ግዛይ ንዓውዲቖዮምስ ምስ ሰራየ ክበኣሶም እየ። በጺሕናዮ፣ ሓሊፍናዮ፣ ኣይወቅለን፣ nothing bro። ወላ ሓንቲ ክሰርሑሉ ይትኽእሉን ኢኹም። ህግደፍ ዘይሰርሖ ሓድሽ ነገር እስኻ መጺኻስ ንኣኮሎ ግዛይ ጨፍጪፍካስ ከም ትም ንብል ዝመስለካ። ኣይንምርከኽን ኢና። ኣይንምርከኽን ኢና። ብፍላይ ኣኮሎ ግዛይ ኣይምርከኽን እዩ። ክትኣምን ኣለካ። ዋላ ንሕና ካብ ኣኮሎ ግዛይ መራሒ ንሕ መጺናስ ክንጭፍጭፎ ኢና። ከምኡ እዩ ናትና ኣማን። ኣይንምርከኽን ኢና። ከም ተጋሩ ኢና። እዚ እቲ ጸገምካ። ክተመርክኸና ኣይትኽእልን ኢኻ። ድላይካ በል። ኣይንምርከኽን ኢና። ሕጂ እዚ ስለ ዝርዳእካ ምስ ሳሚ ስራሕ፣ ሃይለ ኣርኣዶም ዝበሃል ስራሕ፣ ኣዱ ብለን ኣምጻያ፣ ማማ ጉዑይ ኣምጻያ፣ እንጣጠዕ ኣምጽእ፣ እንቋቑሖ ኣምጽእ፣ ወላ ሓንቲ ነገር ዝቕየር የለን። ምስ ተጋሩ ክተጽልኣና ኣይትኽእልን ኢኻ። ንሕና ግን እንታይ ክላበወካ ፈቱ፣ ምስ ህግደፍ እንዳሰራሕኻ ኣየዋጽኣካን እዩ። ኣብ ብርጌድ ንሓመዱ ከም ኣንጻርና ትኸይድ ዘለኻ ጥራሕ ኢና ንርእየካ። ወይስ ነብስኻ ኣርም፣ ወይስ መን እዩ ኤነሚ ናትካ ኣንጻርካ ዝኸይድ ዘሎ ንህዝቢ ትግራይ ጭፍጭፍ ዘሎ ኣጽሪኻ ፍለጦ። ንስኻ ኮንፊውዝ ኢኻ ዘለኻ። ነቲ ድለይቲ ፍትሒ ታርሞ፣ ነቲ ህግደፍ ከኣ ተሕይሎ። ብጣዕሚ ናይ ሰላይ ናይ ቻይና ናይ ህግደፍ ኣካይዳ እዩ እዚ። That's why ህግደፍ ኣነ ዝብለካ። ሳላሳይ ነጥቢ፣ እቲ ኣተሓሳስባ ናትካስ ነቲ ድለይቲ ፍትሒ እንታይ ትብለና ኣለኻ? ወይስ ህግደፍ ምረጹ ወይስ TPLF ምረጹ። ከምቲ ሓፍትና ዛረብ ነበለት ከዓ ክንብለካ፣ ህግደፍ ኣይንመርጽን ኢና፣ TPLF ኣይንመርጽን ኢና። ድለይቲ ፍትሒ ኢና፣ ብሉ ሬቮሉሽን ኢና።